ክቡር ፕረዚደንት፣ ግዝያዊ ኢና ንብለካ ነርና። ሕጂ ናይ ብሓቂ ኢኻ፣ ናይ ብሓቂ ፕረዚደንት ኢኻ ኮንካ ዘለኻ። ቀሊል ንነብስኻ ኣቕሊልካ ኣይትርኣዮ። ቀሊል ይመስለካ ይኾን። ቀሊል ሰብ ኣይኮንካን። ቅድሚኡ ፈቲና፣ ምስ ፈተና፣ ምስ ጉሩ ምስ ኣተና፣ ግዝያዊ መንግስቲ ምስ በልና፣ ደሓር ግን ናይ ብሓቂ ምዃንካ ኣብቲ ናይ ህዝቢ ሽግር፣ ወፅዓ፣ እንታይ ከም ዘለካ ኣረኣእያ ነምን ኢና። ንኣብነት፣ ትሽዓተ ብሄራት ኣለዋ ይብልወን ኣብ ኤርትራ ምሽ? ንኣብነት፣ ጽባሕ ንግሆ ከም ፕረዚደንት ክትምረጽ ኢኻ እሞ፣ እንታይ ዓይነት ቋንቋ ክትዛረብ እዩ ደስ ዝብለካ ካብዘን ትሽዓተ ብሄራት፣ ክትምጉት ከለኻ፣ ክትዛረብ ከለኻ? ጽባሕ ኸ ዋጢጥ ኣይኮነና እንዲ ምስ ካልኦት፣ ምስተን ካልኦት ቋንቋ ክእለት፣ ኣብኡስ እንታይ ተስፋ ኣሎ ንመጻኢ? እወ፣ ሕጂ ንመጻኢ እንተሪኢኻ፣ ሕጂ ከምተን ዝበልካን ትሽዓተ ብሄራት በቲ ቋንቋን ክከባበር ኣለዎ። ትሽዓተ ብሄራት ከኣ እንታይ ደ፣ ሕጂ ከም እንግሊሽ ኣሎ ምሽ ኣብዚ ዓዲ፣ ትግርኛ ኢኻ ኣብቲ ዓዲ ማለት እዩ። ትግርኛ ማለት ተላ፣ እቲ ቋንቋ ማለት ተላ፣ ክስታይሲ ኩሉ ሰብሲ፣ ብዙሕ ኣብቲ ሃገርሲ ትግርኛ ይዛረብ ማለት እዩ። ወላ እቲ ዝተፈላለየ ቋንቋ ይኹን ትግርኛ ስለ ዝዛረብ ብትግርኛ እዩ ማለት እዩ። ላዕለዋይ ዝሽፍኖሲ ትግርኛ እዩ እቲ ቋንቋ ማለት እዩ። እቲ ቋንቋ ስለምንታይ ከምዚ ፈላሊና ገለ ኣይኮና ነቲ ህዝቢ፣ ግን ትሽዓተ ብሄራት ምንታይ ብትግርኛ እዩ ዝረዳዶ መብዛሕትኡ። ትሽዓተ ብሄራት ብትግርኛ፣ ካልእ ቋንቋስ የብልና ማለት እዩ ዝረዳዶ። ሕጂ ብትግርኛ እዩ እቲ፣ ያ፣ ዝፃወተሉ ስሑፍስ ብትግርኛ እያ። ከተማ ናይ ፕረዚደንት ትቕመጠሉ ንስኻ? ኣነ ዝቕመጠሉ፣ ኣነ ዳህላክ። ኣበይ ዳህላክ? ኣፈወርቂ ፕረዚደንት ትፈልጥ እኳ ዘለኹ። ዳህላክ እዚኣ ኣብ ውሽጢ ባሕሪ ማለት እዩ። ኣብ ውሽጢ ደሴት ኣላ፣ ዳህላክ ትበሃል ደሴት ኣላ፣ ካብ ባጽዕ ውጽእ ኢልካ ኣብቲ ማእከል ባሕሪ። ኣሃ፣ ኣብኡ ክትኮን? እወ፣ ያ፣ እታ ማእከል ባሕሪ እያ። ዳህላክ ወደብ ማለት እዩ። ኦኬ። ያ፣ ወደብ፣ ያ። ኣብቲ ያ፣ ደሴት፣ ኣብቲ ደሴት፣ ኣብ ደሴት፣ ኣብ ሓንቲ ደሴት ማለት። ጋርዲ እሙናት፣ ጽባሕ ንግሆሲ ምሳይ እዮም ዝኸዱ ኢልካ ትኣምኖምሲ ኣርባዕተ ሰባት ጸውዕ ኢሎምካ ኣለዉ እሞ፣ ካብ ኣርባዕተ እሙናት ጋርዲ፣ ካብዘን ጸውዕ። እወ፣ ሕጂ፣ ብዛዕባ ጋርዲ ገለ፣ ብጋርዲ ላ፣ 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 ጋርዲ ዝበሃል ኣየድልየንን እዩ። ጋርዲ ምሸለካ፣ ጋርዲ የድልየንን እዩ ንዓይ። ያ። ያ፣ ጥራይ ምኽትል ጥራይ ዘድልየኒ ንዓይ፣ ዝጽሕፍ ኣነ እንዳዛረብኩ ምስ ዝኾነ ጸዓዲ ይኹን ወይ ምስ ዝኾነ ሰብ ዝጽሕፍ ጥራይ። ካብዚኦም በል፣ ክልተ ግለጽ፣ ክልተ እዮም ዝኸዱ፣ ክልተ ግለጽ። ሓንቲ ሞኒካ ኣላ። ሞኒካ ጽሒፋ ትኽእል ዶ ሞኒካ? ኣብ ዘሎ ይብሉና ኣለዉ እሞ፣ ኣብዚ ናይ ውግእን ኣብዚ ናይ ጽምዶን እስኪ ጽቕጥ ኣብለለን፣ ብቐዳማይ ዘይተዛረብናለን ቃላት ነረን ዝተረፋና ኣብኡታት ኢና ክንዛረብ ሎማዓንቲ። ብዛዕባ ናይ ዝሙት፣ ሕልፍ ኢልና ክንዛረቦ ኢና። ኣብተን ናይ ሃገር ኢና ክንዛረብ። ኣብኡ እስኪ ክቡር ፕረዚደንት ጽቕጥ ኣብለልና። እወ፣ ብዛዕባ ሃገር እወ ጽቕጥ ተቢልናላ፣ ብዛዕባ ሃገር ከም ዝበልካዮ ጽቡቕ ኣለኻ። ያ፣ ወረረ ይርብሽ ኣሎ መስለኒ ክቡር ፕረዚደንት። ያ፣ ያ፣ በስ፣ እወ፣ ዳውን፣ ዳውን፣ ዳውን። Go like this. Okay, play, play. Okay, play. Okay, play, play. Play. Play together. ያ፣ ኣብቲ ናይ ኲናት ገለ፣ እወ፣ ኣብቲ ኲናት ዝበልካ ሓቅኻ ኣለኻ። ከምዚ ኲናት እኳ ማንም ሰብ ዝፈትዎ ኲናት የለን። ወላ ሰብ ክመውት እውን፣ ሰብ ዝመውት ከማን ሰብ ጸሊእና ኣለና ኣብ ኲናት ዝመውት። እሱ እውን እቲ ኲናት እኮ፣ ኲናት ክንደይ ሳዕቤን እዩ ዘምጽኦ። ሰብ ይመውት እዩ። ሰብ ከኣ ዝመውት ከኣ ጥርዳ ኣነ እኮ ክትመውት ተኾንካስ ቁሩብ ገንዘብ ከማን ወላ ሞይቶምሲ ገንዘብ ክህልዎም ተዳን ብባጀት ተሰቲሕዎም ተዳን ወተሃደር ተኾይኑስ ገንዘብ እኹል ክወሃብ ኣለዎ። ወተሃደር ከኣ ገዛ ክወሃቦ ኣለዎ። ገዛ ክስርሐሉ ኣለዎ። ከም ወተሃደር መጠን ተዳን ንምንታይ ድዩ ዝነብር? ንምንታይ ድዩ ዝስዋእ ከ? ንሃገሩ ድዩ እንተተሰወአ? እንደገና ከኣ ናብራ ዘይብሉ እንተሞይቱሲ ኣይ ንስድሩ ኣይ ንደቁ ተዳን መንጎ መንጎ ኮይኑ እዩ እቲ ሞት ዝመጽእ ዘሎ። ወላ ሓንቲ በቃ ሳክት ንሰብ ክምዕብል ወይ ከኣ ሰብ ሓላፍነት ሒዙ ኮፍ ክብል ንኸምኡታት እንተኾይኑ እዚ ኣይንቕበሎና። ዋላ እቲ ኲናት እውን ዝበሃል ክተርፍ ኣለዎ። እቲ ኲናት ኣብ ዓለም ከማን ክተርፍ ኣለዎ። እቲ ኤርትራውያን ግን ከምቲ ናይ ኤርትራ ዝበልካ እወ እቲ ኢሳያስ ኣፈወርቂ እንታይ ድዩ፣ ከምዚ ክስታይ እዩ፣ ተሪር እዩ። እታ ሰበይቱ ድዩ ተሪር ዋላ ንሱ እውን እኮ ዋላ ሓንቲ ክረዳደሉ ይኽእልና። ኢሳያስ ኣፈወርቂ ግን ዝረኣኹላ ኣብ ናይ ሕጂ ፑቲን ኣለዉ፣ ናይ ራሻ ኣለዉ። ሕጂ ናይ ራሻ ተሪኻ ሕጂ ራሻ ጋንግስተር እውን ኢሳያስ ኣፈወርቂ እኮ የፍቅደሎም እዩ። ኤርትራ በዓል ኣወል የፍቅደሎም እዩ። ራሻ ከዓ ትፍቅደሎም እያ ጋንግስተር ንባዕላ። ኣለዉ ናይ ሞተራት ኣለዉ ጌንግ ተረዳእና ምስ በዓል ፑቲን ዝራኸቡ ኣለዉ ጌንግስተር። ሕጂ ተረዳእና ከምዚ ትሪኦ እንተኾይና ኢሳያስ ኣፈወርቂ ዝኸደሉ ግን ናብ በዓል ናብ ፑቲን ሕጂ ዝኸደሉ ኣብ ምንታይ ክኸይድ ከሎሲ ኣብ ከምዚ ክኸይድ ከሎሲ ብዛዕባ ሃገሩ ክዛረብ እዩ ትኸይድ ኣለካ። ብዛዕባ ህዝብኻ ተገዳስነት ናይ ህዝብኻ ክትዛረብ ትኸይድ እምበር ብዛዕባ ኤውሮጳውያን መባእስትና እየን፣ ኤውሮጳውያን ንዓኻ ተባኢሰናኻ፣ ኤውሮጳውያን ከዓ ከምዚ ገረናኻ እዩ እቲ ሓሸውየ ዘሎ ተለና። ኤውሮጳውያን እንታይ ገረናኻ? እንታይ ዓቕምኻ ዘይትርኢ፣ ዓቕሚ እዩ ሰብ ዝርኢ። ንሱ ሲ ፑቲን ሕግዞ ሰብ የብሉን። ግን ንዓና እውን ኣብዘይ ኩናት ነቲ ህዝቢ እዩ ኣብ ህልኽ እዩ ዝእትዎ፣ እቲ ህልኽ እዩ ትስርሖ። ግን እወ እቲ ክስታይ፣ ወላ እውን ኢትዮጵያ መፅያ ኣላ። ሕጂ ኢትዮጵያ እዚ ክስታይ ተምፅእ ኣላ። እዚ ኒኩሌር ዝበሃል እዚ ጋዝ ገለገለ እቲ ጋዝ እውን ተምፅኦ ኣላ። እቲ ንሳ ሕጂ ናብ ምዕባለ እያ ትጓዓዝ ዘላ። ኢሳያስ ግን ናብ ህልኽ እዩ ዝጓዓዝ ዘሎ። ንጎሲ ምዘን ሱዳን፣ ጅቡቲ፣ የመን፣ ኢትዮጵያ ከመይ ክንኮን ኢኹም ትርእዩ ዘለኹም፣ ከም ክቡር ፕሬዚደንት፣ ከም ናትኩም ሓሳባት? እቲ ነገር ከ እንታይ እዩ? ፕሬዚደንት፣ my next, yeah, respect. ምስ ኩለን እተን ጎረቤትና ዘለዋስ ኩለን በቃ ብቢዝነስ እምበር ብኩናት ከማን ከም ዘይፍለጣ፣ ወላ እውን ኣነ ከም ፕሬዚደንቲ ገለ ኩናት እንተተላዒሉ ገሊያ ምስ ገሊያ ምስ ገሊያ ምስ ሓንቲ ዘይምዃን ወይ ከዓ ናብ ምስትያ ምስትያ ዘይምዃን ምስ ኩለን ዴሞክራት ዘሎ ኣካይዳ ስርዓት ማለት እዩ። ንሕና ኩናት ከም ዘይደሊ ከም ስዊዘርላንድ ክገብራ የደሊ። ከም ስዊዝ ኩናት ተተገሩ ብዓለም ክልክልቲ እያ። ክልኩል እዩ፣ ብዓለም ክልኩል እያ ኩናት ክገብር። እታ ሃገርና ከዓ ክልክልቲ ክገብራ ማለት እዩ። ንሕና ባሕሪ ኣለና። እቲ ባሕርኻ ናይ ሙሉእ ዓለም መባፃፅሒ ስለ ዝኾነ ኩናት ምልእቲ ዓለም ምሳና ከይትገብር በቃ። ያ፣ ትክክል። ኩናት ዝበሃልሲ ምስ ኩሉ ዓለም ኩናት ከም ዘይትገብር ከምዛ ስዊዝ ክገብራ ውዕል ምስ ዓለማት ይኣቱ ማለት እዩ። ምስ ራሻ ይከውን ወላ ምስ ኣሜሪካ ይከውን ወላ ምስ ሕብረ ኤሮጳ ይኹን ኣነ ምስ ኩለን ሓደ መዓረ። ኣነ እዚኣ ፀላኢት ከያ ምስዚኣ ኹን እዚኣ ፀላኢት ከያ ኣየቃልሕን እየ። እዚኣ ፀገም ዘለዋ ምስታ ህዝቢ ነንሒዶም ፀገሞም ይፍትሑ። ኣነ ግን ብሃገረይ ብህዝበይን ይሓስብ ተኾይነ ብሃገረይን ብህዝበይን እየ ክዛረብ። ብገለ ኩናት ተተላዒሉ ምስ ገለ ሃገራት እውን ኣይንኸደና ናብ ዝኾነ ኩናት ምስ ካልእ ወይ ምስቲያ ከይድና ኣይንድግፋና ዝኾነ ንብረት ዝኾነ ወተሃደራዊ ኣይንሕግዛና ዝኾነ ኩናት ዝገበረት ማለት እዩ። በቃ ጌንግስተር ኣጥፊካ ጥፋ በቃ ንህዝቢ ዘይሓስብ በቃ ንነብሱ ከማን ኣይሓስበላን እዩ። ሸለቅ፣ ሕጂ ኣብኡ ተዋጢሩ እንጂ እቲ ኩናት ከዓ ወላ ሓንቲ ኩናት ጠጠው ከብሎ ዝኽእሉ እንተኾይኑ በቶም ኣቕሽቲ ወይ ከዓ በቶም ናይ ሙስሊም ዘለካ እቶም ኣቕሽቲ ናይ ኢትዮጵያ ኣቕሽቲ በቕሽቲ ኮንካ ፍታሕ እንተመፅእ በቃ በቶም ኣቕሽቲ እቶም ኣቕሽቲ እኳ ንሶም እዮም ነንሕዶም ተራዳድዮም ፍታሕ እንተምፅእ ዝብል እምበር፣ ኩናት እኮ ውዒሉ ሓዲሩ ምፃእ ተርፎን እዩ። ኢሳያስ ኣፈወርቂ እኮ ለሓንቲ እንታይ እሞ ክስታይ ኮይኑ በቃ ኣይርዳእ ጉዳይ ኮይኑ እምበር ዝርዳእ እንተ ዝኾን ነሩ ፅቡቅ ነሩ፣ ግን ኣይርዳእ ጉዳይ ኮይኑና ኣሎ በቲ ጉዳይ እዚ። እምበር ዓዲ ሃገራት ከድካ ዶ ናብ ሓንቲ ሓደ መንግስቲ ሲ ክኸይድ ከሎ ናብ ሓንቲ ሃገር ሲ ብዛዕባ ህዝቡ ብዛዕባ ሃገሩ ክዛረብ ኣለዎ እምበር ብዛዕባ እዚአን መባእስትኻ እዮም ጌንግስተር እዩ ወላ እንታይ እዚ መባእስትኻ እዩ እዚኦም ከዓ ተረዳኻኒ በቃ ሳልሳይ ዓለም ኩናት እዮም ደልዩ ገለ ኢሉ ክዛረብ ከሎ እንታይ ዓይነት ርእሲ ኣለዎ? ብዛዕባ ሃገሩ ምዕባለ ሕጂ ኢትዮጵያ ትሪኦ ዘለኻስ እዚ ኢትዮጵያዊ ትሪኦ ዘለኻስ ንሓን ክቡር ፕሬዚደንት እያ። ሕጂ እቲ ኢትዮጵያዊ ትሪኦ እንተለኻሲ ናብ ክስታይ ክኸይድ ከሎሲ ናብ ክስታይ ናብ ካልእ ሃገራት ክኸይድ ከሎሲ ብዛዕባ ምዕባለ እዩ ዝዛረብ። ብዛዕባ ምዕባለ ብዛዕባ ናብራ ህዝቢ እዩ ዝሓስብ። ሕጂ ተደዳ ኣብ ናትና ግን ጉድኣት ኣለና ብዛዕባ ኩናት እምበር ብዛዕባ ካልእ ኣይሓስብን ዘሎ። ብዛዕባ ኩናት ነንሕድካ ባእሲ ንሱ ኸ እንታይ ድዩ? እተን ሃገራት ነንሕደን ይፋቐራ። ንሱ ኸ ኣብ ምንታይ ዝርከብ? ኣብ ኩናት ጥራይ ዝርከብ። ንዓኡ ይጥቀማሉ ኣለዋ። ንምንታይ? ንኩናት። እንታይ ደኣ እሞ ኩናት ሓደ ጌንግስተር ዘይረብሕ ጌንግስተር ተረኺባሲ ዓለምሲ እንታይ እሞ እንታይ ሓደ ዘይረብሕ ጌንግስተር ተረኺባሲ ተላ ንህዝቢ ይሓስብ ወላ ንኩናት ጥራይ ዝሓስብ እታ ሰብ ከ ትጥቀመሉ እያ። ሕጂ ተጠቃማይ ኮይኑ እዩ ዘሎ ተላ ተጠቃማይ ናይ ህዝቢ እዩ ኮይኑ ዘሎ። ወተሃደር ገርካስ ወላ ወተሃደር ዓሊንካ ገለመለ ዓላሊንካ ዓላሊንካስ ኣብዚ ረብሓት ክተርእዮ ኣለካ ነቲ ህዝቢ። ዓለምካስ፣ ምስ መፀትካ ጎረበትካ ንክትኣትዋ ደስ እዩ ዝብለካ ኢኻ ትብሎ ዘለኻ ክቡር ፕሬዚደንት። ሓደ ሰብ ናብ እወ። ደረትካ ምስ ደፍአካ ኢኻ ንግጦም እምበር ስኢልና ኣይኮንና ንግጠም ኢኻ ትብል ዘለኻ። ኦኬ። Thank you፣ ክቡር ፕሬዚደንት። ኣብቲኣ ናይ ንዓኹም እዚ ከም ራእይ ኣብኡ ከለኻ እዚ ንሪኦ ዘለና፣ ብዚ ማስ ሜዳ ዝጋዋሕ ዘሎ ጓል ኪሮስ ሰበይትኻ ዝበሃል በቲ ባዕልኹም ወላ ትሪእዎ ዘለኹም። ምስኣ እዚ እንታይ እዩ ዘለኩም ርክብ? ቅርብ ዝበለ ኣብኡ ውዕሉልና። ፅባሕ ንመፃእ ከለ፣ ሰበይቲ ሒዝኩም ድኹም ክትረኽቡና ወላ በይንኹም? ከምዚ ናይ፣ እዚ ድምፀለይ፣ እዚ ፕረዘንት ሕጂ ማዕቢልዋ ዘሎ ዓዲ። ቡርኪና ፋሶ። እወ። ቡርኪና ፋሶ። እወ፣ ከምኡስ እወ፣ ሕጂ እኳ፣ ሲልካ እዩ፣ ደሓን ምስ ጓል ኪሮስ ገለ ሳክት ከም ዝኽስታ ኢለ ንዕልል ንዘናጋዕ ናይ ክስታይ ፍቕሪ እኮ፣ ያ፣ ፍቕሪ እኮ የለ። ኣነ ከምዚ ክስታይ ምሰለክ መሕለፊ፣ ያ፣ መዕለሊ ትዕልል፣ ትዘናጋዕ፣ ትስሕቕ፣ ትፃወት እምበር፣ ዓዲ ርሒቓ ከዓ ከምዚ ነጊረያ፣ ዋላ ብውሽጢ ዓዲ ርሒቐ ክገለ ኢለ። ያ፣ ያ፣ ኖርማል ብልዕላል ገለገለ፣ ያ፣ እምበር ከምዚ ሓዳር ገለስ ናይ ኣይመስለኒ። ዝኾነ፣ ክቡር ፕረዚደንቲ፣ ከም ኣብ ዘለ ኣጠቓልል ክነብሎ፣ ወላ ሕቶታት ዝመፀና ወረቐትና እዩ። ከም ስታይሲ ወላ ሓንቲ ይብልኩምን ረብሓ ናይ ሰብ እምበር ስጋብ ሕጅስ ኣብቲ ናይ ናብራን ናይ ሓዳርን ወላ ሓንቲ፣ ተኣትዎ ከምዚ ክንገብርናስ የለን ማለት ብሕጂ ኢኹም። ናይ፣ የለን፣ የለን፣ የለን። ኣብ ከምታት የለን። ያ፣ ዝተፈረመ ጉዳይስ የለን ማለት እዩ። ኣለዉ። እስኪ በኣ ምለእ ብላ። ከም ክቡር ፕረዚደንቲ። እወ፣ ሕጂ ዲኑ ወላ እውን ገሊፀላ እንደ፣ ሽወይ ኣይፈትዋ እንደ፣ ምፍታው ጠዳ ደስ እያ ትብለኒ። ምፍታው ሓደ ክልተ መዓልቲ ሓደ ሰሙን ምሳይ ክድቅስ ደስ እየ ዝብለኒ። ያ፣ ንግዛዊ ማለት ንሳ ምሳይ ትዘናጋዕ፣ ንሳ ትሕጎስ፣ መርዓስ ሓሶት እዩ፣ ወላ እቲ ክትምርዓዋስ ኣይትሓስብን ኢኻ። ኣብኡ። እወ፣ እወ፣ ደሓን ተቐፂሉ እቲ ፍቕሪ ዳሞ ደሓን ተቐፂሉ መደብ ምስ ንገብር፣ እቲ መደብ ፅቡቕ እንተኾይኑ ደሓን ያ፣ ንሪኦ ማለት እዩ። ሓውና ፍናን፣ ጓል ዓሚፁ ከም ተሰደደ፣ ላህጃ ከዓኒ ከም ዝጋገ ዘሎ፣ ኣብኡ ኸ ተመኩሮ ኣለካ ዶ? ከመይ ማለት እዩ? ጓል ዓሚፁ? እወ፣ ጓል ከም ዝወለደ፣ ጓል ዓሚፁ ከም ዝመፀ እያ ትግለፅ ዘላ ከዓኒ። ጓል ዓሚፁ ተመፂ፣ ጓል ዝዓመፀ ተረዳኒ። ጓል እንተተዓሚፁ፣ ያ፣ ክኽሕሳ ኣለዎ ነታ ጓል ሰይቲ፣ ክትከሓስ ኣለዋ፣ ካሕሳ ክትከሓስ ኣለዎ። ኣነ ዘደንገፀኒ ከዓ ከመይ እቲ ርእሱ ዋላ ሓንቲ ኣነ ክሕዘሉ ይክእልኒ እየ፣ ዋላ ሓንቲ፣ ዋላ ኣነ እውን ትማሊ ሲ ብናተይ ኣትየስ ናብ ናቱ ሰይደሉ ሲ፣ ኣነስ ነታ ጓል ሲ ኣግልፅ ኣቢለላ፣ ቁሩብ ኣግልፅ ኣቢለላ። ንሱ ሲ ነቲ ሰብ ሲ ክተንቆሖ ኢልካ ኢኻ ትፍትን። ሰብ ግን ንዓኻስ ብላዕሊ ኮይኑስ ከይትዛረበኒ፣ ከይትእትወኒ፣ ዋ፣ ዝገበርካዮ ጉዳይ እኮ ተገርካ፣ ወላ እውን እንተ ሓደ ሰብ ይኹሪ እዩ፣ ዘይኩሪ ሰብ የለን። ጠዳት ግን ክምለስ ኣለዎ። ኮሪሲ ወዲ ተባዕታይ ንወዲ ተባዕታይ ተኾራሪኻ ይኹሪ እዩ። ዘይኩሪ ሰብ እኮ የለን ኣብ ዓለም። ግን እንታይ እዩ? ተተዛሪብካ ይፍታሕ ዝመፅሉ። ከይተዛረብካ ኮሪኻ ግን ሓደ ሰብ ኣፉ እንተዓቢስካዮ፣ እዚ እንታይ? እዚ፣ ከምዚኦም ዝበሉ ኣብ ክስታይ፣ ኣብ ዓፂኻ ማዕፆ ሸለካ እቲ ብርሃን ከይረኣኻ ሓደ ክልተ መዓልቲ ዓፂኻ ኣብኡ ተዓፅዎ ምሽ ክመራመሩ ማለት፣ እቲ ምንባር ማለት ሲ ኣብ ገዛ ዕፅው ኣቢልካዮም ኣብ ፀልማት ኣብኡ ክመራመሩ ክልተ መዓልቲ ገድፎም፣ ድሓር ካብኡ ምስ ወፁ ግን ፅቡቅ ክኾን እዮም፣ መሓዊ እዩ ዝብል ኣነ። ንእሽተይ ክልተ ቃላት ሰለስተ ቃላት ብእንግሊሽ ጌርካ፣ ጣዕ ብለሎ እሞ፣ ኣብቲ ሰባት ክንእቱ ኸዓ። ያው፣ hello, hello. I am Shella 24. I am from Eritrea, president. And I am president from Eritrea. I am in Eritrea. I am from Eritrea. I need democracy all in Africa. Just I need my country change. I see after all the country, you need what you need. In this planet, I see my life, I see my people life is, yeah, for me, is, you know, better for to live in this planet, make better for people, make better for my country. I need this, for this guy, I live for this, I die for this. Thank you, ሸላዓኪ። ጽቡቕ ሓሪምካ እያ። ጉዳይ ሎምስ ክንተ ከመይ ኢኻ ትገብሮ? በቃ፣ خلاص፣ በቃ፣ በቃ። Thank you. እሺ፣ ጉዳይ ደሞዝ ዝበልካ፣ ኣነ ቅድሚ ሕጂ ነጊረኩም እየ፣ እዚ ጉዳይ ደሞዝ። ደሞዝ፣ ኣነ ደሞዝ ንኩሉ ሰብ፣ ኣነ ዘይሰርሕ ሰብ ኢለ እየ፣ 2000። በቃ፣ 2000 ገዛ ክራይ ከዓ ገዛ ክራይ ከዓ ካብተን ገዛ ክራይ ኢላ፣ ናይ 1005 ደሞዙ፣ 2000 ጠቕላላ ናይ ገዛ ክራይ ከዓ ይቑረፆ ማለት እዩ። 2000 ግን ገዛ ውዕል ማለት እዩ። ገዛ ውዕል ዘይሰርሕ ሰብ 2000፣ ዝሰርሕ ሰብ ከዓ 8000፣ ወተሃደር ከዓ 10,000፣ ገዝኡ ከዓ ተሰሪሕሉ፣ ብገዝኡን ኣብ ገዝኡ ከዓ፣ ገዝኡ ከዓ ብመንግስቲ ኣላ ተሰሪሕሉ። ተቕሪፃ ኣላ። ነናተን ዘባ ክሕዞ እየን፣ እቲ ፋይናንስ ኣብቲ፣ ያ፣ ሓሙሽተ ሰባት ዝበልካየን ከዓ፣ ያ፣ ሓሙሽተ ሰባት ሕጂ ክነምፅኦም እንተኮይና፣ ያ፣ ነትዎም ና በዓል፣ ኖ፣ ኣነ ጥራይ ዝሕዞ ኩሉ። በቃ ኩሉ ባዕልኻ ኢኻ። ያ። ኦኬ፣ ካብ መራሒ ሃገር ክሳብ ጀነራል ብምሉእ ባዕልኻ ትሕዞ ኢኻ ሓሙሽተ እዩ? ናይ ጀነራል ዳ ግድን እዩ። ጀነራል ወተሃደራዊ ስርዓት፣ ናይ ወተሃደራዊ ስርዓት እዩ። ግን፣ ኣብ ጀነራል ከ መን ኢኻ ትገብሮ ቁሩብ? ጀነራል፣ ጀነራል ሕጂ ኣብ ናይ ጀነራል ንገብሮም በዓል ሳሚ፣ ያ፣ ላቕዋ፣ ላዋስ ሓሳዊ መሓሸና እናበ ከለኹም ክቡር ፕረዚደንት ክንምልስ ዘበ ከለኹ። ሓሳዊ መሓሸና ከምዚ። ንክስታይ እሞ እዚ መን ዝበሃል ካ፣ እዚ መን ዝበሃል፣ መን እዩ ሽሙ እንታ? ዕንዱ፣ ዕንዱ፣ ዕንዱ። ኣቡ ብልዒ፣ እዚኣ ደሓን፣ ዶክተር፣ ደሓን፣ እዚኣ ደሓን ብውሽጢ ክነግሮ እየ። ደሓን ብውሽጢ። ሕራይ እሞ ብጻይ ጎጆ ናይ ብሓቂ ጽቡቕ መደብ ተካይድ ኣለኻ። ኣብ መወዳእታ እኳ ደሓን ኣብ ዘላታ። ፕሬዚደንት ሸላ፣ ጎጆ ኣብ ምንታይ እዩ ቦትኡ? ንስኻ ስልጣን ምስ ሓዝካሲ ጎጆ ምንታይ ኢኻ ትምድቦ? ጎጆ እቲ እንዳ ኩሉ ኣመሓዳሪ ናይ እንዳ ቲቪ ኩሉ እቲ ናይ መንግስቲ ማለት እዩ። መንግስቲ ዓመት ዓመት ዝምረፀሉ ኣብ 6 6 ዓመት፣ ኣብ 8 ዓመት፣ ኣብ 4 4 ዓመት ተረዳእኒ። ኣብቲ መንግስቲ ንሱ እዩ እቲ ዝሓትት ነቶም መንግስቲ ዝመፁ ማለት እዩ። ነቶም ዘዝመፁ መንግስቲ፣ ዘዝመፀ መንግስቲ ንሱ እዩ ዝሓትት። ዝሓተካ ዘሎ ማለት እዩ። እወ፣ ሕጂ ዘዝመፀ መንግስቲ ንሱ እዩ ሓታቲ ማለት እዩ። ግልፂ ኮይኑ ስለ ዝሓቶም፣ ግልፂ ኮይኑ ከዓ ንሱ ከዓ ይሓቶም ማለት እዩ። ናይ ኣውራጃታት እዚ ዝባላዕ ዘሎ ኣብዚ ናይ ቲክቶክ ሓቂ ዶ ኢልካ ትወስዶስ ወላ ሓሶት? ኣብኡ ከለኹም ኣግፍሕ ቢልኩም ወላ ንርስዖ ኢና፣ የዘክሩና ስለ ዘሎ ኮመንት እዩ። ያ፣ ጽቡቕ ኣላ። እዚ ስለምንታይ እዚ ኣውራጃታት ገለ ውልቃውያን እዮም፣ እቶም ውልቃውያን ዝዛረቡ ተዳና ኣውራጃ፣ ኣውራጃ ዘምጽኦ መን እዩ ዘምጽኦ? እቲ ባዕሉ ዝደለዮ እዩ ዘምጽኦ። ኣውራጃ ዝበሃል ሰሚዕና ኣይንፈልጥን፣ ርኢናዮ እውን ኣይንፈልጥን። ኣውራጃ፣ ኣውራጃ፣ ኣውራጃ ዝበሃል እዚ ናይ ምንታይ እዮም? ንዓና ከከላብቱ፣ ንዓና ከባልዑ ተዘይኮይኑ እምበር ኣውራጃ ዝበሃል የብልና ንሕና። ኣውራጃስ ኣውራጃን ኣሎ። ኣውራጃ ሽም መፀውዒ እንተኮይኑ ሽም መፀውዒ እዩ ተኒ። ወላ ሓንቲ ዓዲ ርሱ ገዲፉ ዝኸይድ የለን ኣብ ኣውራጃ። ኣውራጃ ግን እቶም ኣውራጃ ዝዛረቡ ወይ ንኣውራጃ ዘታሕቲ ዝገብሩ ንርእሲ ተኣማምነት ዘይብሎም ማለት እዩ። ነብሶም ዘይፈልጡ እዮም። በቃ ነብሲ ዘይፈልጣ ሰብ ብኣውራጃ ይሓስብ፣ ብህዝቢ ክንዲ ዝሓስብ ብኣውራጃ ዝሓስብ ሰብ በቃ ነብሱ ዘይፈልጥ ሰብ እዩ። ኣውራጁ ኣውራጃ ካ ንስኻ ኤርትራዊ ከም ኤርትራዊ ወላ ኢትዮጵያዊ ኢትዮጵያዊ፣ ንስኻ ግን ኣውራጃ፣ ኣውራጃ ዝበሃል ንቕበለና። ኣውራጃ ዝበሃል ካ ኣብቲ ክስታይ ኣብ ሳይነስ ሸላ የለን። እዚ ኣውራጃ ዝበሃል ግን ክመፅእ ኣይደልና ወላ ንመፃኢና። ንምንታይ ንሕና ክንነቅሕ፣ እቲ ህዝቢ ነቂሑ ኣብ ድላዩ ክበፅሕ ኢና ንደሊ እምበር ብኣውራጃ ገርካ ምዕፃው። እዚ ብኣውራጃ እንታይ ምዕፃው፣ ምዕፃው ሰብ ዘይምዝራብ፣ ሰብ ክዘራረብ፣ ሰብ ነንሕዱ ከይመያየጥ ኢሉ ዝተሰርሐ መስርሕ እዩ እዚ። ኣውራጃ ኢልካ ጥርቕ ኣቢልካ ኣውራጃ ገለ ዝገበረ ኣውራጃ፣ እዚ ኣውራጃ፣ እዚ ኣውራጃ እውን ክህሉ የብሉን ኣብዚ ዓለም እዚ። ኣውራጃ ከማን ኣየድልየናን እዩ። ንሕና ከም ኤርትራውያን ንሕና ከዓ ተርዳኑ ምንታይ እያ ተማዕብለና ኢና? ሸላ ሳይንስ ተረኽማ ክነማዕብላና ኣውራጃ ከዓ ይንቕበለና። ኣብ ወላ ኣብቲ ዝኾነ ክስታይ ሰብ ክሰርሕ ኣለዎ። ኣብ ከምዚ ከዓ ያው ሰርሕ ኣለና ንሕና ከዓ ትሪና ኣለኹም ሰርሕ ኣለና። ከምዚኣት ከዓ ኣብዚ ናይ ፕረዚደንት ከዓ ብራጃ ዝበሃል ኣይሰርሕን። ኦኬ፣ እንታይ ኢልካ መሲልካ ኣብቲ ጉዳይና ዋላ ኣና እምበር ሕጂ ሲ ጉዳይ ብሓጽ ብሓስ ክትዓጽዎ ዲኻስ ወላ ክትከፍቶ ኢኻ፣ ከተካፍሎ ኢኻ ይብለካ ኣሎ። ሓንቲ ከምዚ ናይ ሻዕብያ ዲኻ ክትገብሮ ይብለካ ኣሎ። እንታይ? ናይ ባሕሪ ተከፋፍሎ ዲኻ ዝኾነ ነገር ይብለካ ኣሎ። ንግዲ ዓለም። ዋ ንግዲ፣ ንግዲ ንሱ እንዲ ከርብሐና፣ ንሱ እኳ እዩ ንሕና እታ ሃገር ክንቀይራ። ብናቱ ንግድን ብናይ ወርቅን ጋዝን ኳና ብኡ እንዲና ክንህብትን። ብምንታይ እቲ ህዝቢ እቲ ሰብ ደሞዙ ክኽፈል? ብምንታይ ዳሞ ሰሪቀ ድየ ከምፀሉ ዳ? ኣብኡ ከለኻ ደሓን ሃሪምካ ኢኻ፣ ወላ ብቐዳም ተዛሪብካ ኢኻ። ንሱ እቲ ንግዲ ንሱ ዝደሊ ዘሎ ሸላ ወላ ኣብኡ ዝደሊ ዘሎ እቲ ናይ ነዳዲ ድላይ ንክጥቀም። ኣብዚ ናይ ኣብዚ ናይ ዓዲ ቀይሕ ግለጾም እስከ። ዓዲ ቀይሕ ሓደ ክልተ ደቂቕ፣ ከመይ እቲ ናይ ዓዲ ቀይሕ ባህርያትኩም? ዋ ዓዲ ቀይሕ እንታይ ድዩ? ዓዲ ቀይሕ ክስታይ እዩ፣ ከምዚ ለጋሲ ቦቕባቕ እዩ፣ እንተምፅኡ ከዓ ሸጣን እዩ። ሕጂ ስለምንታይ ወላ ንሰብ ከዓ ፅን ኢሉ ዝሰምዕ ሕብረተሰብ እዩ። ፅን ኢሉ ሸለካ ሰብ ክዛረብ ከሎ ስቕ ኢሉ ይሰምዕ እዩ። ስቕ ኢሉ ይሰምዕ። እንደገና እውን ሰብ ከዓ ወላ ኣብ ዝኾነ ዘረባ ተዛሪቡ ሸለካ ኣብ ውዕል የውዕሎ እዩ። እቲ ዝኾነ ከዓ እቲ ክስታይ ከዓ እዚ ወላ እቲ ናይ ሕብረተሰብ ናይ ትውህብቶ እዩ፣ ትውህብቶ እዩ። እቲ ህዝቢ ወላ ያ በሊሕ ከዓ በሊሕ እዩ፣ ወላ ኣብ ዝኾነ በሊሕ እዩ። ሸለካ በሊሕ እዩ፣ ወላ እቲ ሓሳብ የምፅእ እዩ። በሊሕ ሕብረተሰብ እዩ ዘሎ ዓዲ ቀይሕ። ወላ ተቐባላይ ወላ ሰብ እኮ ጥዑም እዩ በቃ። ሕጂ ወላ ኣብዚኣ ዘይፈልጦ ሰብ ተረኽቦ ሓው ከም ሓው እዩ ዝሪኦ። ቀልጢፉ ሲ ፈቃሪ፣ ፍቕሪ ኣለዎ፣ ፈቃሪ። እወ ክተቐይሞ ጥራይ የብልካን። እንተቐይሙ ተሓዛይ ነኻሲ እምበር ነኻሲ ነካሲ ነካሲ ምሸለካ ኣብ ከምዚ ክስታይ ሲ ክስታይ ያ። Thank you። እቲ ናይ ዓዲ ቀይሕ ባህርያት እዚ ካብ ንእሽተይ ዝተፈጠረ፣ ካብ ናይ ወለዲ እንዳዓበየ ዝኸይድ እዩ። ነካሲ ለዋህ እዩ። ሕማቕ ሰብ ከዓ ኣይኮነን፣ ክፉእ ሰብ ኣይኮነን። ንዝመፀካ ጋሻ ተቐቢልካ፣ ንዝተንከፈካ ግን ገበል ኢኻ ትብሎ ዘለኻ። ያ፣ ትኽክል እዩ። ያ።